ሃሎ። ያ፣ ሎማዓንቲ ኣይስ የለን። እዚ ገዚአ፣ እዚ ግሬፕስ። ያ፣ እዚ ሓይሽ። ያ። ናይ የሱፍ ሓሳባተይ ተበላሽዩ። ያ፣ ናይ ብዙሓት ኤርትራውያን ኣተሓሳስባና ዝተበላሽዩ። ግን ንምንታይ እዩ ነዊሕ ስደት ተስፋ ዘይምህላው? ቤዝ የብልናን። ኩሉ ስደት፣ ስደት፣ ናፍቖት፣ ስደት። ያ፣ እቲ ሲስተም ሲ ዝቕይሮ ተሳኢኑ። ኤኒወይ፣ እንታይ ደኣ እሞ፣ ካብ ወረደ ክንቅበሎ ኢና። ሎማዓንቲ ክሳብ ኣምፅኤ ፍሩታ እንታይ ይበሃል ኣሎ? ወይ እዚ ኦሮሞ ዝደርፍ ቀቲሎሞ። ሕጂ መን እዩ ቀታሊኡ? መቸም ብዝሒ ኣነ ግን ግብፅን ሻዕብያን እዮም። እቲ ሓሳብ እንታይ እዩ? ኦሮሞ ምስ ትግራይ ውግእ ክጅምሩ። ከማይ ኩኒ፣ እ? ግን ኣነ ሓደ መዓልቲ ተዛሪበ ነይረ። ኢሳያስ ኣፈወርቂ እታ ሻዕብያ ትበሃል እንተዘይጠፊኣ ሙሉእ ኣፍሪቃ በቃ ድኽነት ውግእ። ስለምንታይ? ሰይጣን እዩ። ንሱ ይስርሖ። ኣምሓሩ ኸ ዓያሹ እዮም፣ ኦሮሞ ዓያሹ እዮም፣ ወላ መለስ ተጋጊ። ኣብ ጎረቤትካ ሰይጣን እንተሊ ሓዳር ክትገብር ኣይትኽእልን ኢኻ። ክትወልድ ኣይትኽእል፣ ክትመርዖ ኣይትኽእል፣ ጽርግያ ክትሰርሕ ኣይትኽእል። በቃ ምሸት ምሸት ውግእ። ደሓር ኣነ ዘሐጉሰኒ ግን እንታይ መስልካ? ምሽ ግደፉ ትብሎም ከጣቕዑ ጸንሑ። ድሕሪ 2 ዓመት ሽዑ ኣይ፣ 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 ኣይ ይብሉ። ዋ፣ ምሽ ነጊርናኩም። ደሓር ይርስዕዎ። ድሕሪ 3 ዓመት እቲ ሓደ ኸኣ ቀቲሎሞ። ኣይ፣ ኣይ፣ ኣይ። ዋ፣ ኣታ ነጊርናኩም። ካብኣ እንደበለስ ሓደ 59 ዓመት። ኣነ እንታይ ምበልኩ? በቃ፣ ሓደ ኣፊቱ፣ ግደፎ፣ እዚ ደለይቲ ፍትሒ፣ ተቃወምቲ፣ ወላ ገለ ዝብሉ ኩሉ ሓሰውቲ እዮም። መስፍን ሓጎስ ሕጂ መቐለ ከይዱ፣ ጥቕምኻ እዩ። እንዴ፣ ሪኸ፣ እዚኣ ንኸተማ ዓቲ። ፍቕሪ። ምክንያቱ ምእታን ክእኸሎ ብስቅያት ኣጸናንዓኒ። ያ ፍቕሪ ዝሓለፍኩም ይብላ ኣሎ። እስከ ዕልለኒ። ያ ፖለቲካ ግደፍዎ። ደኺምና። ሳዕሳዒትን ጣቓዒትን ፖለቲካን ወደብና፣ መሬትና፣ ባንዴራና ክብሉ ሓንጎልና ተናዊጹ። ሕጂ ኣነ እንተ ከምዚ ናይ የሱፍ ደርፊ። ፍቕሪ እስከ ይፈተና ብእውነት። ኤርትራዊ እኮ ፍቕሪ ፈቲነ ጽቡቕ ገለ ዝብል ደየለ። ኩሉ ግዜ ሽግር፣ ተኣሲሩ፣ ተሓኒቑ፣ ጎየሞ፣ ኣብ ባሕሪ ኣትዩ፣ ነፍሱ ቀቲሉ፣ ጸዲፉ፣ ቀቢሮሞ፣ ባድመ ኣጥፊኦሞ፣ ዒራዒሮ ኣሎ። ኣንታ ጽቡቕ ተዛረቡ እባ። ሕጂ ኣስመራ ርኢ ነይረ፣ ሰብ የለን ኣብ ኣስመራ። 150 ኣእዱግ፣ 17 ህበይ፣ ክልተ ጎብየ፣ ወትኹል፣ ጓል ኣንከር ኸዓ ዓረብያ ሂቦማ ሕጂ። ያ፣ ዋላ ሰብ የለን እኮ ክተጽሪ። ኣነ ሎሚ ክስሓቕ ጀሚረ። ኣነ ንእሽቶ ከለኹ ግደፍ ኢለዮም። ንእሽቶ ከለኹ፣ ወዲ 10 ዓመት ከለኹ ሲ፣ ጥይት ኣይፈቱን እየ፣ ግደፉ ኢለዮም ስሒቖምኒ። ጅግና ኤርትራዊ ኢሎምኒ። ሕጂ ጅግና የለ፣ ወዲ ጅግና የለ። ኣብ ሊብያ ልምን ኣለዉ፣ ኣብ መቐለ። ደቂ ጀጋኑ እኮ እዮም። ደቂ ኣካለ ስንኩላት፣ ደቂ ስውኣት ኣብ መቐለ ሲ ማይ ጽበዮም። ኣብ ሊብያ ቅጥቅጥዎም፣ ኣብ ሱዳን፣ ኣብ ስዑዲ ዓረብ የብጽዎም ካብ ገዛ። ካብ ጉይ ምውዓል ክሳድ ምሓዝ። ያ። እንታይ ክገብር? ሕማቕ፣ ሕማቕ ህዝቢ እምበር ከመይ መሕለፍና ብእውነት። ስቓይ፣ ስቓይ። የስ፣ ከምዚ ንዓይ ደሪፉለይ። ዘርግሐለይ፣ ቁሩብ ተሓሸኒ። ያ፣ በቃ፣ እዘን ተሪፈን ዘለዋ ዓመተይ፣ በቃ፣ ቁሩብ ፍቕሪ ተሓሊፈ፣ በቃ፣ ኣክል እንታይ ፋይዳ የብሉን። ስቕ ኢልና ከነጣቕዕ። በጃኻትክን ብፍላይ እተን ኣንስቲ ወርቂ ጌርክን ህዝብና፣ ባንዴራና፣ ጅግና የለን ኣብ ኤርትራ፣ ብኸዩ ብሓጢኣትኩም። ኢቦላ ኣሎ፣ ምንቅጥቃጥ መሬት መጽእ ኣሎ፣ ሕጂ ቫይረስ ኣሎ፣ ብዙሕ ዓይነት ሕማማት፣ ካንሰር ኣሎ። ሕጂ ነብስኹም ኣድሕኑ። እታ ህይወትኩም ሲ መንግስተ ሰማይ፣ ኣነ ናይ መንግስተ ሰማይ ሰብ እየ። ኤኒወይ፣ እንደግማ ሕጂ ኸ ናይ ዩሱፍ። ኤኒወይ፣ ክመጽእ እዩ። ሕጂ ናይዚ መይቲ ዘሎ ኦሮሞ ብዙሓት ጽሑፍ ኣለዉ፣ ግን ኣነ እንታይ ኢለ፣ ቀታሊኡ ግለሰብ ገለ ኣይኮነ፣ ናይ ፖለቲካ እዩ። ግብጽን ሻዕብያን ዝሓስብዎ ዘለዉ፣ ንሱ እዩ። ካልኣይ ናይ ማይ፣ ኢትዮጵያ ነብሳ ከይትኽእል፣ ህዝቢ ኢትዮጵያ ብጥሜት ክመውት፣ ኢሳያስ ኣፈወርቂ ለይቲ መዓልቲ ንሱ እዩ። ክድቅስ ኣይክእልን እዩ። ውግእ እንተዘየሊ ኣይድቅስን እዩ። እንድሕር ፍቕሪ ሰሚዑስ ዘይድቅስ። ውግእ ተኢሎሞ እዋይ ተሓጎሶ። ሕጂ እቶም ኣምሓሩ፣ እቶም ትግራይ፣ ዋላ ሶማል ድዮም ኦሮሞ፣ ጸላኢኹም ካልእ ኣይኮነን፣ ሻዕብያ እዮም። ሻዕብያ ጥፍእዎ፣ በጃኻትኩም። ሻዕብያ እንድሕር ጠፊኣ፣ ሓድሽ ሲስተም ዴሞክራሲ ጌርና፣ እቶም ቁሩብ ሕልና ዘለና ክንመጽእ ኢና፣ ክነመሓድር ኢና ህዝብና። ዝሓለፈ ሓሊፉ፣ ዝሓለፈ ትምህርቲ ይኹነና። ድሓር እዞም ብቋንቋን ብሃይማኖትን ዝዛረቡ ዘለዉ ሲ፣ ኣብ ገዛ ማይ ደይብሎም፣ ድብላዕ ደይብሎም ሲ፣ 3 ሰዓት ናይ ቋንቋ ዝዛረቡ። ኣህባይ ቋንቋ የብለንን ብእውነት፣ ግን ጽቡቕ ነብራ። ሃይማኖት የብለን፣ ጸሎት ኣይገብራ። ኤኒወይ፣ ቴንክ ዩ ኮመንት ምናምን። እዚኣ እታ ሙዚቃ ናይ ብፍላይ ወይ ከምዚ ጽምዋ እንድሕር ፍቕሪ ዘይብልካ ናይ የሱፍ እታ ዝጠዓመት ደርፊ እያ። ስቅያቱ መታን ክኽእሎ ብስቅያት ፍቕሪ ይዕልለኒ። እወ፣ ዳሕራይ፣ ሓደ ሓደ ሰባት፣ ኩሉ ግዜ መሪሕነት እዩ እንዳበሉ፣ መሪሕነት ኣይኮነን። መሪሕነት ኣብ ዓለም ሙሉእ ሓደ እዩ። ህዝቢ እንድሕር ሕማቕ ኮይኑ፣ መራሒ ሕማቕ እዩ ኩሉ ግዜ። ስቕ ትብል ተኾንካ፣ 1000 ርጉማት ን1 ሚልዮን ህዝቢ ከጥፍእዎ ይኽእሉ እዮም። ኢድ ኣሚን ተራእዩ እዩ፣ ሂትለር ተራእዩ እዩ። ኣበይ ዓዲ ነይሩ ሓደ ከዓኒ? ያ፣ ብዙሓት ጨካናት ተራእዮም እዮም። መን ሕጂ ህዝቢ እዩ ሕማቕ። እምበር ጎረቤትካ ቆትልዎ ከለዉ እንድሕር ተስኢኻ እኮ ለውጢ ቀልጢፉ እዩ ዝመጽእ። ዳሕራይ ኣነ ትሕዝነኒሲ ኤርትራዊ ንሓመድ ይመውት፣ ንእምኒ። ኣቦኻን ኣዴኻን እንዳጠመዩሲ ንሓንቲ እምኒ ሞቱላ። ስቲፒድ። ኤኒወይ። እዚኣ ጋብዘኩም ኣለኹ፣ ክትድቅሱ ከለኹም ወይ እንድሕር ፍቕሪ ዘይብልኩም ማለት እዩ። ፍቕሪ ተሊኩም ካልእ ስምዑ። እዚ ተባኢስና እዩ ድብል ዘሎ፣ በጃኺ ምጽኒ፣ ኢድኪ ዘርግሕለይ፣ ኣይትሓዝለይ። ስቓይ ፍቕሪ ምኽኣል ኣብዩኒ። ኣይድቅስ ቀትሪ ሰንፈላ ጌርክኒ። ያ ፍቕሪ ዘሕለፍኩም ሰባት መታን ከሎ ብስቅያት ፍቕሪ እስካዕልለኒ። መታን ክጸሮ ብስቅያትካ ኣጸናንዓኒ። ኤኒወይ፣ ጽቡቕ መዓልቲ። ክሳዕ ጽባሕ። ቻው። ነቲ ኩሉ ኮመንት ገለ የንብቦ እየ። ብጣዕሚ የቐንየለይ። All the best. God bless. ቻው።